ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 27 መጋቢት ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሀ እየ። በርእስታቱ ክፍልም። ላዕለዋይ ልኡኽ ኤርትራ ኣብ ጃፓን ናይ ስራሕ ምብጻሕ ይፍጽም ኣሎ። ኣህጉራዊ መዓልቲ ምቁጽጻር ዓባይ ሰዓል ብደረጃ ሃገር ኣብ ከተማ ባረንቱ ተዘኪራ። ነበርቲ ዓዲ ብዛገ መሬት ሕርሻ ካብ ፍግረ መሬት ንምክልኻል ወፈራታት የካይዱ ኣለዉ። ኩርዳውያን ምልሻታት ንምሩኻት ኣባላት ዳዒሽ ዝፈርድ ኣህጉራዊ ቤት ፍርዲ ክቐውም ጸዊዖም። ኣብ 2018 ምስ ቀረብ ጸዓት ዝተኣሳሰር መጠን ዝትፋእ በካሊ ጋዛት ሓድሽ ክብረ ወሰን ከም ዝሓዘ ተሓቢሩ። ባይቶ ኤውሮጳ ሓድሽ ሕጊ መሰል ኣእምሮኣዊ ንብረት ኣጽዲቑ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ጃፓን ናይ ኣርባዕተ መዓልታት ናይ ስራሕ ምብጻሕ ይፍጽም ኣሎ። እዚ ብመሰረት ዕድመ ሚኒስተር ጉዳያት ወጻኢ ጃፓን ሚስተር ታሮ ኮኖ ዝካየድ ዘሎ ምብጻሕ፣ ኣብ ዝሓለፈ 10 ዓመታት ብላዕለዋይ ልኡኽ ኤርትራ ኣብ ጃፓን ዝግበር ናይ ፈለማ ናይ ስራሕ ምብጻሕ እዩ። ንኽብሪ ላዕለዋይ ልኡኽ ኤርትራ ህንጸት ድልድል ኣብ መንጎ ኤርትራን ጃፓንን ብዝብል ቴማ ኣብ ዝተገብረ እንግዶት፣ ሰበ ስልጣን መንግስትን ኣባላት ፓርላማን ጃፓን ሃገሮም ኣብ ዝተፈላለየ መዳያት ሕውነታዊ ዝምድናኣ ምስ ኤርትራ ንምዕዛዝ ዘለዋ ድሌትን ድልውነትን ድሕሪ ምርግጋጽ፣ ኣብ ዞባ ቀርኒ ኣፍሪቃ ንዝረአ፣ ይቕሬታ፣ ኣብ ዞባ ቀርኒ ኣፍሪቃ ንዝረአ ዘሎ እወታዊ ምዕባለታት ሰላም ሞጊሶም። ሚኒስተር ዑስማን ሳልሕ ብወገኑ፣ ኤርትራ ሽርክነታዊ ዝምድናኣ ምስ ጃፓን ከተማዕብል ንዘለዋ ቅሩብነት ኣረጋጊጹ። ላዕለዋይ ልኡኽ ኤርትራ ብተወሳኺ፣ ኣብ ትካል ምምስራሕ ስጋ ዓሳ በጺሑን ብሞያውያን መብርሂ ተዋሂብዎን። ኣብዚ ካብ 25 ክሳብ 29 መጋቢት ዝቕጽል ዑደቱ፣ ላዕለዋይ ልኡኽ ኤርትራ ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕብባርን ዘተኮረ ርክባትን ዑደት ኣብ ኣፍረይቲ ትካላትን ከካይድ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝቖመ ላዕለዋይ ልኡኽ ኤርትራ፣ ኣብ 2008 ኣብ ጃፓን ኣብ ዝገበሮ ፈላሚ ምብጻሕ፣ ኣብ ራብዓይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ምስታፉ ይዝከር። ኣህጉራዊ መዓልቲ ምቁጽጻር ሕማም ዓባይ ሰዓል ማለት ቲቢ እዋኑ እዋን ምውጋድ ቲቢ እዩ፣ ኩሉ ዓቕምታትና ነወሃህድ ኣብ ትሕቲ ዝብል ቴማ፣ ብደረጃ ሃገር ካብ 24 ክሳብ 26 መጋቢት ብዝተፈላለየ መሰናድኦታት ኣብ ከተማ ባረንቱ ተዘኪራ። ኣብቲ ብምውሃድ ሚኒስትሪ ጥዕናን ኣገልግሎት ማእሰርትን ተሃድሶን ኤርትራ ዝተወደበ መደብ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ሕማም ዓባይ ሰዓል፣ ሰዓል ንምክልኻሉን ንምፍዋሱን ዝከኣል ሕማም ስለ ዝኾነ፣ ንቕሓትን ናይ ባህሪ ለውጥን ሕብረተሰብ ብምዕባይ፣ ንምቁጽጻሩን ንምውጋዱን ናይ ሓባር ጻዕርን ምውሃድን ከም ዘድሊ ኣብሪሁ። ዶክተር ሓየሎም ኣስዒቡ፣ ሚኒስትሪ ጥዕና ለበዳ ናይቲ ሕማም ንምቁጽጻርን ብሰንኪ እቲ ሕማም ዝስዕብ ስቅያትን ሞትን ናብ ዜሮ ንምውራድን ስትራተጂ 2035 ንምዕዋት ምስ ውድብ ጥዕና ዓለምን ካልኦት መሻርኽትን ብዕቱብ ይሰርሕ ከም ዘሎ ኣረጋጊጹ። ንቤት ጽሕፈት ውድብ ጥዕና ዓለም ኣብ ኤርትራ ብምውካል ቃል ዘስምዐ ዶክተር ቴድሮስ ተኸስተ ብወገኑ፣ ብደረጃ ዓለምን ኣህጉር ኣፍሪቃን ብዝረአ ዘሎ ለውጥን ገስጋስን ኣፍልጦ ህዝቢ ኣብቲ ሕማም ናብ ዝለዓለ ደረጃ ክብ ኢሉ ስለ ዘሎ፣ እቲ ሕማም ታሪኽ ኮይኑ ዝተርፈሉ ግዜ ስለ ዝኣኸለ፣ ኩሉ ኣካል ሕብረተሰብን ዝምልከቶም ኣካላትን ኣበርክቶኦም ከዕዝዙ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ጋሽ ባርካ ኣቶ ፍራንኮ ክባባ ብወገኑ፣ ዝካየድ ዘሎ ጻዕሪ ክሰምር እንተ ደኣ ኮይኑ፣ እቲ ቀንዲ መሳርሒ ምብራኽ ንቕሓት ስለ ዝኾነ፣ ኣብዚ መዳይ እዚ ብውህደት ክስራሕ ከም ዝግባእ ኣዘኻኺሩ። ከም ኣካልን መቐጸልታን ናይዚ፣ ትማሊ 26 መጋቢት ኣዛዚ ኣገልግሎት ማእሰርትን ተሃድሶን ኤርትራ ብሪጋደር ጀነራል ግርማይ መሓሪ ኣብ ዝተረኽበሉ፣ ምቁጽጻር ሕማም ዓባይ ሰዓል ብዝሕይለሉ ንጥፈታት ዝተሰነየ ፍሉይ መደብ ኣብ ኣገልግሎት ማእሰርትን ተሃድሶን ባረንቱ ከም እተኻየደ ወኪል ኤሪና ሓቢሩ። ነበርቲ ዓዲ ብዛገ ንኡስ ዞባ ድባርባ መሬት ሕርሻ ዝብሕጉ ዘሎ 4 ኪሎ ሜትር ሩባ ንምኽታር ኣድማዒ ንጥፈታት የሰላስሉ ከም ዘለዉ ወኪል ኤሪና ሓቢሩ። ኣመሓዳርቲ ምምሕዳር ከባቢ ኣቶ ገብረሂወት ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ኣብቲ ማእቶታዊ ንጥፈታት ዕለታዊ ልዕሊ 150 ጉልበት ሰብ እናተዋፈረ ብተወፋይነት ይሰርሕ ከም ዘሎ ኣፍሊጡ። ተሳተፍቲ ኣብ ዝሃብዎ ርእይቶ፣ እቲ መሬት ሕርሻ ኣብ ዓመት ሰለስተ ግዜ ስለ ዝፈሪ፣ ኣብ ምዕቃብ ማይን ሓመድን ብቐጻሊ ከም ዝነጥፉ ብምሕባር፣ ነቲ ስራሕ ቅድሚ ክራማት ንምዝዛሙ ኣብ ዘሰላስልዎ ዝኸፍልዎ ዘለዉ ዕማም መንግስቲ ናይ ማሽነርን ጋብዮንን ሓገዝ ክገብረሎም ሓቲቶም። እዚ ድምፂ ሓፋሽ ኤርትራ እዩ። ኣብ ምብራቓዊ ሸነኽ ሶርያ ንዝጸንሐ ናይ መወዳእታ ዕርድታት ዳዕሽ ዝተቖጻጸሩ ብኣሜሪካ ዝድገፉ ኩርዳውያን ምልሻታት ኣብ ትሕቲ ቀይዲ ኣእትዮሞም ንዘለዉ ምሩኻትን ጥርጡራትን ኣባላት እቲ ሽበራዊ ጉጅለ ግቡእ ብይን ዝህብ ኣህጉራዊ ቤት ፍርዲ ክቐውም ጸዊዖም። ብኣማኢት ዝቑጸሩ ዜጋታት ካልኦት ሃገራት ዝርከብዎም ኣሽሓት ኣባላት ዳዕሽ ኣብ ትሕቲ ቀይዲ ከም ዝርከቡ ዝሓበሩ እቶም ኩርዳውያን ምልሻታት፣ ነዚኦም ዘድሊ ጠለባትን ጸጥታዊ ውሕስነትን ኣብ ምውሓስ ተሸጊሮም ምህላዎም ብምግላጽ፣ ቅልጡፍ ፍርዲ ንኽወሃቦም ንጉዳዮም ዝርኢ ኣህጉራዊ ቤት ፍርዲ ክቐውም እዮም ዝጠልቡ ዘለዉ። ዜጋታት ካልኦት ሃገራት ዝኾኑ ኣባላት እቲ ሽበራዊ ሓይሊ ኣብ ሃገራቶም ክፍረዱ ዝቐረበ ጠለብ ብመብዛሕትኤን ሃገራት ከም እተነጽገ ዝሓበሩ እቶም ኩርዳውያን ምልሻታት፣ ኣህጉራዊ ማሕበረሰብ እጃሙ ከልዕል ሓቲቶም። ብመሰረት ጸብጻባት፣ መብዛሕትኦም ቆልዑን ኣንስትን ዝኾኑ ልዕሊ 9,000 ኣባላት ስድራ ወጻእተኛታት ኣባላት ዳዕሽ ዝርከብዎም 70,000 ሰባት ኣብ ትሕቲ ቀይዲ ከም ዝርከቡ ጸብጻባት ይጠቕሱ። ድሕሪ ምሕራር ናይቲ ቀንዲ ደጀን ዳዕሽ፣ ፕረዚደንት ኣሜሪካ ዶናልድ ትራምፕ ህላወ እቲ ሽበራዊ ሓይሊ ከም ዘብቅዐ እኳ እንተኣወጀ፣ ገና ምሉእ ብምሉእ ስለ ዘይተደምሰሰን ኣብ ካልእ ክፋላት ሶርያ ዝቆጻጸሮ ከባቢታት ስለ ዘለዎን ግን ኣንጻሩ ዝካየድ ቃልሲ ክቕጽል ምዃኑ እዩ ሓቢሩ። ሽበራዊ ሓይሊ ዳዕሽ ኣብ ሶርያን ዒራቕን ልዕሊ 88,000 ትርብዒት ኪሎ ሜትር ተቖጻጺሩ ምንባሩ ዝገልጹ ጸብጻባት፣ ኣብዚ እዋን እውን ካብ 15 ክሳብ 20,000 ኣባላት ክህልዎ ከም ዝኽእሉ ንጸጥታዊ ምንጭታት ብምጥቃስ ይእምቱ። ምስ ምምላእ ጠለብ ጸዓት ዝተኣሳሰር መጠን ዝትፋእ በካሊ ጋዛት ኣብ 2018 ሓድሽ ክብረ ወሰን ከም ዝሓዘ ኣህጉራዊ ወኪል ጸዓት ማለት IEA ትማሊ 26 መጋቢት ኣፍሊጡ። ኣብቲ ዓመት ብፍላይ ኣብ ኤስያ ብዝተራእየ ልዑል ጠለብ ጸዓት መጠን ናብ ኣየር ዝተተፍአ ጋዝ ካርቦን ዳይኦክሳይድ ብ1.7 ሚእታዊት ብምውሳኽ ናብ 33.1 ሚልዮን ቶን ክብ ከም ዝበለ እዩ ተሓቢሩ። እዚ ድማ ድሕሪ 2013 እቲ ዝለዓለ መጠን ኮይኑ ተመዝጊቡ ኣሎ። ብመሰረት ስታስቲካዊ ጸብጻብ፣ መጠን ዝተተፍአ በካሊ ጋዛት ኣብ ኣሜሪካ ብ3.1 ሚእታዊት፣ ናይ ቻይና ድማ ብ2.5 ሚእታዊት ክብ ኢሉ። በንጻሩ ድማ ኣብ ኣባል ሃገራት ኤውሮጳ ሕብረት ብ1.3 ሚእታዊት ክጎድል እንከሎ፣ ኣብ ጃፓን ድማ ንራብዓይ ተኸታታሊ ዓመት ብተመሳሳሊ መጠን ከም ዝነከየ ኣህጉራዊ ወኪል ጸዓት ኣፍሊጡ። ኣብ 2018 ብዝተራእየ ቅልጡፍ ሃገራዊ ቁጠባዊ ዕቤት በቲ ሓደ፣ ክሊማዊ ለውጢ ዝጠንቁ ልዑል ሙቐትን ኩቱር ዛሕልን ዝፈጠሮ ምዝያድ ንመዝሓልን መውዓይን ዘገልግል መሳርሒታት ድማ በቲ ካልእ፣ ኣህጉራዊ ጠለብ ጸዓት ብ2.3 ሚእታዊት ክብ ከም ዝበለ እዩ ዝግለጽ። ዝትፋእ በከልቲ ጋዛት ብሓፈሻ፣ ናይ ካርቦን ዳይኦክሳይድ ድማ ብቐንዱ፣ ጠንቂ ምውሳኽ ዓለማዊ ሙቐትን ከቢድ ሰብኣውን ንዋታውን ክሳራታት ዘውርድ ዘሎ ባህርያዊ ሓደጋታትን ኮይኑ ከም ዘሎ እዩ ዝሕበር። ባይቶ ኤውሮጳ ኣካታዒ ኮይኑ ንዝጸንሐ እማመ ሓድሽ ሕጊ መሰል ኣእምሮኣዊ ንብረት ትማሊ 26 መጋቢት ኣጽዲቕዎ። እቲ ንጥንቃቐታትን ኣቕርቦን ኢንተርነት ብልዑል መጠን ክቕይሮ ምዃኑ ዝግለጽ ዘሎ ሕጊ፣ መርበባት ሓበሬታን ናይ ምምዕባል ቴክኖሎጂ ትካላትን መረጋገጺ ናይ ዝዝርግሖ ዓይነት ፍርያት ክህልወን ዝሓትት እዩ። ሓያሎ መሃዝቲ ስነ ጥበበኛታትን እቲ ሓድሽ ሕጊ ናይ ፍርያቶም ጻማ ከም ዝረኽብሉ ዘረጋግጽ ምዃኑ ብምግላጽ ክድግፍዎ እንከለዉ፣ ካልኦት በንጻሩ ኣብ ተገልጋሊ ዝተመርኮሰ እታው ትካላትን ተጠቃምነት መርበባት ሓበሬታን ዝሃሲ ምዃኑ ብምጥቃስ ተቓዊሞሞ። ባይቶ ኤውሮጳ ነዚ ሓድሽ ሕጊ 348 ብ278 ብዝኾነ ድምጺ እዩ ኣጽዲቕዎ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ኣብ ጃፓን ናይ ስራሕ ምብጻሕ ይፍጽም ኣሎ። ኣህጉራዊ መዓልቲ ምቁጽጻር ዓባይ ሳዕለ ብደረጃ ሃገር ኣብ ከተማ ባረንቱ ተዘኪራ። ነበርቲ ዓዲ ብዛገ መሬት ሕርሻ ካብ ፍግረ መሬት ንምክልኻል ወፈራታት የካይዱ ኣለዉ። ኩርዳውያን ምልሻታት ንምሩኻት ኣባላት ዳዕሽ ዝፈርድ ኣህጉራዊ ቤት ፍርዲ ክቐውም ጸዊዖም። ኣብ 2018 ምስ ቀረብ ጸዓት ዝተኣሳሰር መጠን ዝትፋእ በካሊ ጋዛት ሓድሽ ክብረ ወሰን ከም ዝሓዘ ተሓቢሩ። ባይቶ ኤውሮጳ ሓድሽ ሕጊ መሰል ኣእምሮኣዊ ንብረት ኣጽዲቑ። ዜና ኣብዚ ይፍጸም።